ከዚኦም ሰባት እንታይ ኮይኖም ደንጊዮም? ኣንታ ኣብዚ ጽርግያ እንታይ ንጽበ ኣለና? ኣይ፣ ከምዚኣ ክመጻካ የለኒ። ማኪና ሒዱ ፖሊስ ተኣኪሩ ወዲ በርሀ ረእዮ ክሳብ ሕጂ ደንጊዩ። እስማዒል፣ ኣሃ። እዚኦም እንዳ ዘስታድ ንምንታይ እዮም ዓዲሞምና? ወላሂ ማ ናይ ምንታይ ምኳኑ ይፈለጥኩን። ሲስተር ኣይነገረትክን ድያ? ኣይነገረትንን። ምስ ዛህረ ተተሓሒዝኩም ክልቴኩም ምጡ ኢላትኒ፣ ወክድውለላ እየ ከማን ኢላትኒ። ናይ ምንታይ ኣይትብሎምን ኢኻ? ትስሕቐኒ ኣለካ? እዛ ወላሂ ንክልቴና ትምልከት ሕቶ እያ። ንምንታይ ላኪን ንስኪ ንነፍስከ ከማን ኣይትሓትያ? ሓቲተያ፣ ብሓንሳእ ክንዕልል ቡን ክንሰቲ እያ ኢላትኒ። ንዓይ ከማን ከምኡ እያ ኢላተኒ። ዘረባና ሓንቲ እያ፣ ከነዕልል እያ በስ። እንታይ ደኣ ሒዝና እሞ ክንከይድ ኢና? ኣምሓት ከድሊ ድዩ? ያ ኣላህ፣ ጥራሕ ሒዝና ጢልጢል እናበልና ክንከይድ? ዋ፣ እንዳ ብታይና እንዲ እንታይ ጠገም ኣለዎ? ያ ሽማዒል ረቢ ፍራህ፣ ዔብቱ። እንዳ ስታዝ እኮ ገዛና እዩ። መረ ዋሒድ ኣሰክፍ ኣይኮነን። ድሓር ከኣ ንሶም ቡን ክንሰቲ ወከነዕልል እምበር መዓስ ከክስሩና ጠዊዖምና። ወንሶም ፍቕሮም ክገልጹልና እንዳጸውዑናሲ ገለ ነገር ሒዝካ ምኻድሲ ክሳራ ኮይኑ? ካብ ድኳን ድኮነ ንማላእ እያ። ወላሂ ንስኪ እዚኣ ድኳን ዓመት ከም ሒዝክያ ኩላ እንዳ ስታዝ ወግዒዝክያ ነይርኪ። ምኽንያት ምዕዳሞም እንተንፈልጥ ነርና ከመይ ጽቡቕ ነይሩ። እቲ ሒዝናዮ ንኸይድ ምስኡ ምኾነና ተሽማዒል ሓወይ። እሞ ደይ ንድውለሎም? ምድዋል ሓይሽ። እንታይ ጸገም ኣለዎ? ሄሎ እስማዒል ሓወይ። መርሓብ ሲስተር። ከመይ ውዒልካ? ከመይ ቀኒኹም? እንታይ ደኣ ትመጹ ኣለኹም ዶ? ኣይዋ ንመጽእ ኣለና። ላኪን ዳህራ እቲ ዕድመ ናይ ምንታይ ምኳኑ ክፈልጡ ኣለኒ ትብል ኣላ። ዋእ፣ እንታይ ናይ ምንታይ ዕድመ ኢልካ ዘረባ ደኣኒ? ናይ ወላ ሓንቲ ክንዕልል፣ ክንጻወት፣ ብሓንሳብ ክንዘናጋዕ ስለ ዝደለኹ እኳ እየ። ዋእ፣ ምሳኻ ኩሉ ግዜ ንራኸብ ኣለና፣ ምስኣ ግን ተራኺብና ኣይንፈልጥን፣ ነዊሕ ኮይኑ። ኣይዋ፣ ጽቡቅ ኣለኪ። ላኪን ዳህራ እቲ ምክንያት እንታይ ምኳኑ ፈሊጠ ምስኡ ዝከይድ ነገር ክማላእ ትብል ኣላ። እንታ ነገረካ ክነስተሕገ ኢልካ። እዎ፣ ወላ ሓንቲ ምምላእ ኣየድልን እዩ፣ ነጊረካ ኣለኹ። ምሳኻ ኣላ ድያ ዛህራ? ኣይዋ ኣላ። ኣራኽበኒ። ኣሃ ዛህራ፣ ሲስተር ትደልየኪ ኣላ። ያ ኣላህ፣ ጉድ ጌርካኒ እስማዒል። ከምኡ ይበሃል ድዩ? እንታይ ደኣ እሞ ክብለን? ስለምንታይ ከምኡ ትብለን? እንኪ፣ እንኪ። ሄሎ ሲስተር። ናይ ዝሁር፣ ከመይ ቀኒኺ? መርሓባ፣ ከፈለየኪ፣ ከፈውዓልኪ። ጽቡቕ፣ ጽቡቕ፣ ጽቡቕ። እንታይ ደኣ ክትብልዮ ዘለኺ ንስማዕ እየ። ስቕ ኢሉ እዩ ዝደሓን። እንታይ ስቕ ኢሉ? ከምኡ የበልክን ዲኺ? ኖ፣ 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 ኖ። ስምዒ ዛህራ ሓፍተይ፣ ዝኾነ ነገር ሒዝኩም ተመጺኹም ክንበኣስ ኢና። ኣነ ነጊረዮ ኣለኹ። ክንዕልል፣ ክንጻወት ስለ ዝደለኹ እየ። ካልእ ወላ ሓንቲ ምኽንያት የብልናን ነዚ መራኸቢ እዚ። ሕራይ፣ ሕራይ፣ ኮይስ። ናይ ብልበይ እየ ዝብለኪ ዘለኹ። ከይንበኣስ ወላ ሓንቲ ነገር ከይተምጽኢ። ሕራይ። በቃ ሕራይ። ኣይትደንጉይና ሕራይ። ሕራይ። ከመይ ተለተኪ? ሒዝና ክንመጽእ እንተ ኢልካያ ደኣ እንታይ ኢላ ክትነግረና? እማ እንታይ ይሓይሽ? ፍሩቶ ንማላእ በስ። ያ ኣላህ፣ ከይሓዝካ ምካድ ነውሪ ኮይኑ በስ። ኣይወ ነውሪ። ላ፣ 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 ላ። ዳህረ ሱከረይ፣ ከይሓዝካ ምካድ ነውሪ ኣይኮነን። ሒዝካ ምካድ ላድምኩም ኮይኑ፣ ሰኣን ትሕዝቶ ምስኣን፣ ካብ ብዙሕ ክትከዶ፣ ደሃዮም ክትፈልጥ ዘለካ ነገር ከተርፍ ኢካ ማለት እዩ። ኣነ ኣብ ኣተሓሳስባይ ወራያይ ነውሪ ኣይኮነን። ናስታስካ ኩሉ ግዜ ኢና ንከይድ፣ ዋላ ሓንቲ ተማሊእና ከማን ኣይንፈልጥን። ምንኮር ናይ ካድመይናታ። ንዕናይ፣ ንዕናይ፣ መጺኡ ሰብኣይ። ዛህራ ጓለይ፣ እዚ እስማዒል ለላ ነዘን ኣእዳው ክእስር ኣቢሉ ድዩ ንበይኑ ዝበልዕ ዘሎ? እንታይ ደኣ ኾንኪ ክረቆብ ረቆብ ትብሊ ዘለኺ ዓቢርኪ? ከምኡ ዶ ይበሃል? ኣኽላ እዩ። ርጉዲ እንታይ ክዓብሰላ? ጽቡቕ እንድያ ዘላ። እሰይ፣ ርጉዲ እንታይ ክዓብሰላ እዩ? እስኺ ናይ ምሸት በጊዕ፣ ናይ ንግሆ በጊዕ እንዳሓረደልኪ ዘርእሰናይ ወደይ ተንባእ ትብሊ ዘለኺሲ፣ ንዓኣ እንታይ ክዓብሰላ ርጉዲ ትብልያ? ኣነ ዶ ተንባእ ኢለ ኣለኹ እየ? ኣንቲ እምበር ዶ ትርእዮ ኣለኺ እቲ መዓጓጉርትኺ ከምዚ ካዝሚር ምስ በሰለ ነዚ ገረብ ለኪምዎ ክወድቕ ድመስል፣ እቲ መዓጓጉርትኺ የእዛንኪ ለኪሙ ክወድቕ ደልዩ እንሀለኪ። እሰይ ይግበረለይ ኣደ መዓረይ፣ ይግበረለይ በል ደሓን። እሞ ኣነ ንግሆን ምሸትን ድሕሪ በጊዕ ደብልዓኒ ኮይኑ ደኣ ኣደን ወድን ከ ኣሲረኩም ንዓኹም ዶ በልዕ ኣለኹ እየ ኣነ? ከምዚኣ ገርክሰይ ቅፍት ኣቢልክና ትበልዒ ኣለኺ። ከመለኻ ኣይትበሎ። ኣብ ገጹ ረኣዮ። ኣብ ገጹ ረኣዮ። ረኣይና ንወደይን እንታይ ንመስል፣ ባዕልኹም እንታይ ትመስል። ኣደ ርግበይ፣ እስማዒል ዓርከይ ድኳን ኣብ ኢዱ ኮይንሉ፣ እንተደለየ ኣራንሺ፣ እንተደለየ ባናና፣ እንተደለየ ተምሪ እናበልዐ ንበይኑ ገይርዋ። ንበይኑ። ኣይዋ፣ ጽቡቕ ኣለኻ። ከምኡ እዩ። እወ፣ እዚ ደኣ ፍሉጥ እንድዩ። እሞ ንስኺ ኸ እንታይ ኮንክትይ? ኣብቲ ውሻጠኺ ኾንኪ ገጊዕኪ፣ ገጊዕኪ፣ ገጊዕኪ ለይትበልዒ። ዋይ ኣንቲ ደይ፣ ብዘይ ብኡ? ዋ፣ ኣብቲ ድኳን እንድሕር ንበይኑ እሱ ድምኽምኾ ኮይኑ ዶ? ዋ፣ ተወሳኺትሉ እስማዒል ኣቲ ደይ ከምኡ ይገብርኒ እንታይ ደኣ ኾንኪ ኢኺ? ዋ፣ ምምኹማኹ ጥራይ ዲኺ? ይድዕኾ እምበር ሓይኮ። ብዘይ ብኡ ደኣ ከመይ ገይሩ ክወልደለይ ኣንቲ ደይ? ምሕራይ፣ ብዘይ ብኡ ክትብሊ ብጥሜት ምውት ምስ በልኪ ዋ፣ ኣደይ በጃኺ ኢለኪ ከምኡ ይትበሊ። ዋ፣ ደሓር ከኣ ሰበይቲ ሰብኣያ ገዲፋ ክትበልዕ የብላን። ሰብኣይ ከኣ ሰበይቱ ገዲፉ ክበልዕ የብሉን። ንስኺ ዶ ነቦይ ገዲፍክዮም ትበልዒ ነርኪ ኢኺ? ትበልዒ ነርኪ? ኣነ ርግበ ኣነ። እወ። ኣነ ርግበ ኣነሲ ከማኺ ኮይነስ ነቦ ዘርእሰናይ ወደይ ገዲፈዮም ክበልዕ። መይተ ዶ ኮይነ? መይተ ድየ ኮይነ? እተይ። እሞ በቃ፣ እንታይ ደኣ ትብሊ ኣለኺ? ኣብዚኣ እታ ቆጸራና። ብርሃን ድዩ ዳኣ ዝድውል ዘሎ? እዋ፣ እንታይ ኮይኑ ዳኣ ደንጉ ወደይ? ርቡዕ ሰዓት ከውን ተጸቢናው፣ ኣሕዲግናው መጺኡ። ወላ ሞባይሉ ከማን ኣይሰርሕን እየ ዘሎ። ዝደወልኩምሉ ዓሚል ኣይተረኪቡን፣ ኣይተረኪቡን። እሽ፣ ሃዲ። ቀልጢፍካ ምጻእ ንጽበየካ ኣለና ጥራይ በሎ። ሃሎ። ዋ፣ ኣንታ ኣበይ ዲኻ ዘለኻ? ያኻ ኣበይ ኣለካ ትብል? ሰዓትካ እስከ ረኣዩ። እሞ ሰዓተይ ልክዕ ኣብታ ቆጸራና ኣላ። እስ፣ 40 ደቂቃ ሓሊፉ ኣሎ ካብ ቆጸራና። ተጸቢናካ፣ ተጸቢናካ ከይድና ኣብቲ ገዛ በጺሕና። ክላእ እምበል፣ ሰዓተይ ድሒራ ጋግያትኒ እምበር፣ መን ከማይ ሰዓቱ ዘኽብር ኣሎ? ሰዓትካ ድሒራ ጥራይ ዘይኮነ፣ ደቂሳ ኣላ። ሕጂ ቀልጢፍካ ጥራይ ኣውቶቡስ ጌርካ ምጻእ። ደሓን፣ ደሓን፣ ኣውቶቡስ ኣይስቀልን እየ። ኣና እስማዒል፣ ኣና ኣውቶቡስ ኣይወስድን እየ። ኣብ ርእሲ እቲ ምድንጓይካ ኣብ እግርካ ክትመጽእ ደሊኻ? ኣንታ እሞ እቲ ገንዘብ ኣይለቓቐሉን እዩ እምበር ብታክሲ ጌርካ ምጻእ ንበል። ዋው፣ ቀልጢፍካ ምጸና በሎ፣ ኣይትደንጉ በሎ። ጽበይ እኮ ኢና ዘለና። እሞ ደንጒካ ስለ ዘለካ ብ ታክሲ ምጻእ። ብዓረብያ እየ ዝመጽእ። ብምንታይ ከም ዝመጽእ ባዕለይ ኣለኽዎ። ገዲፍካኒ ከድካስ ብታክሲ ምጻእ። ደሓን ኣየእትወካን እየ፣ ኣፍካ ጥራሕ ሓዝ። ናይ በርሀ ነገር ነሲበ እዩ። ህውከት ወዕግርግር። እዛ መምህር ዝጠፍኣኒ ድዩ መሲልዎ? ተውበተይ፣ ከመይ ውዒልኪ? ከመይ ውዒልኪ? ደሓን ዶ ውዒልኪ? ይመስገን። ተውበተይ። ደሓን ዶ ውዒልኪ? ኸይደ፣ ኸይደ ትብለጼ። ሄኖክ ወደይ እንዲ ሓሚሙ ትብለጽ ሓፍተይ። ወይ ኣነ ወደይ። ረስኒ ክነግረኪ ይክእል ነይረ ኣለዎ፣ ሰዓል ክመውት ደልዩ። ሕጂስ ካብቲ ናይ ደቅኺ ተረፍ ሽሮቦ ተለኪ ግዳ ርኣይለይ። ወይ ወደይ፣ ሽሮቦ? ሽሮቦ ስትይ ተቢሉ ቀልጢፋ እያ ትገድፎ። እዋይ፣ ሽሮቦ እኳ ክርኢ እምበር ደለኒ እኳ ኣይመስለንን። ህልወኒ ዶ ትብልዮ ኢኺ? እዋይ፣ ኣነ ወደይ። ተላርኢ ኣብለይ ትብለጺ። ኣንቲ ትርሓሰይ፣ ሽሮቦስ ኣይበትኽን እንድየ ነይረ። ሽሮቦ እኮ የላ ኣብዛ ገዛ። እዋይ ኣነ። እዋይ ወደይ፣ ኣንቲ እንታይ ኢና ደኣ ንገብሮ? እንታይ ደኣ ወይ ንገብሮ ወደይ፣ በለ። ሕማም ቆልዓ ከምኡ እንድዩ። እስኪ ሸገርገር ኣይትበሊ። ከይደ በል፣ ወይ በቲ ኣለዋ ወደይ። ቆልዑ ከዓ ተረኸብኩሉ ኪዲ ከይደ። እስኪ፣ ወይ ኣነ። ትብለጸ ይቐኒ። ምሕረት ይኣዝዘሉ በል እስኪ ጓለይ። ኣንታ ሽማዒል፣ ኣነስ ካብ ብመዓስ ብእቶቡስ ዝመጽእ፣ እቶቡስ ጌርካ ምጻእ ዝበልካኒ? እንታይ ኮንካ እቶቡስ ኣይትሰቀልን? እቶቡስ ዘኽስቀል ርኢኻኒ ትፈልጥ ኢኻ? እንታይ ይብለሉ እዚ? ሰብ ኣብ ቆጸራ ከም ደንጉዩ፣ እው ብታክሲ፣ እው ብኣውቶቡስ ይመጥእ ንፈልጥ። ኣንታ በርሀ፣ ግድነት ድዩ ኣብ ኣውቶቡስ ክትስቀል ከለኻ ክርእየካ? ንሱ ናይ ከተማ ኣውቶቡስ ኩሉ ስለ ዝግልገለለን ብኣውቶቡስ ጌርካ ምጻእ ኢሉካ። እሄ እስማዒል፣ ሓቀይ እንደ? እወ ንሰ፣ ድገው ይበጃኪ። እሞ ኣነ ኣውቶቡስ ዘይስቀል? ታክሲስ እባ ኸኣ ምኽፋል ስለ ደፍርሓካሲ ኣይትደፍራን ኢኻ። ኪድ፣ ከማኻ ድየ ኣነ መግመግ ዝብል? ምኽፋሉ ፈሪሐ ብለኒ እንታ። እንታይ ኢላ ምኽሪ ብለካ? ኖ፣ ኣነ ዝብል ብእግሩ ክንቀሳቐስ ስለ ዝደለየ እየ ዝብል። ምኽንያቱ እዚ ኣስመራሲ ብእግርኻ ክትንቀሳቐስ ዘጸግም ርሓቕ የብላን። ብፍላይ ጥዑይ እንተኾይንካ ኣብ ዝኾነ ቦታ ብእግርኻ ክትከይድ ትኽእል ኢኻ። እወ፣ ከምኡ ይከኣል እንድዩ ቺቸር፣ ግን ኣነ ብኸምኡ ኣይኮንኩን። እሞ እንታይ እቲ ምኽንያት ኣውቶቡስ ዘይመስቀሊኻ? መብዛሕትና ዘለና ኣውቶቡስ ንስቀል ኢና። እብ ማኪናካ ከተንቀሳቀስ ከይንብለካ ከኣ ሓላ ብልሓላ ኢካ። ሓላል ኢኻ። ዋነ ዳ ሓላል። እንታይ ሓላል? ሓላ ብልሓላ ንብለካ ኣለና እንታ። ኣታ እስማዒል ክንደይ ትሓስብ ኣታ፣ ኣታ፣ ኣታ ድኻ ኢኻ እዩ ዝብለካ ዘሎ፣ ኣታ ጸማም፣ ጸማም እየ ጸማም። ወላሂ ጸማም። ግድን ኣይኮነን ክፈልጦ። ንስኻ ኸ ብዝፈልጦ ቋንቋ ዘይትዛረብ? ጽናሒ ዛህራ፣ ኣዝጊለ ጸኒሐ እምበር ሓላስ ይፈልጦ እየ። ይሓልሕሎ ዳ ሰብኣይኪ እምበር። ኪድ፣ ዋይ፣ ይፈልጦ እየ ትብል። ተትፈልጦ ዳ ከመይ ጌርካ ሓላል ኢልካ? ነዚኣ ዶ ኸኣ ረኺብካለይ ኣንታ ዘንጋር ጽላል ቀባሮ? ኣታ በርሀ ወደይ፣ ባዕልኻ እንዲኻ ትርትዓኒ ዘለኻ። ንስኻ ከምኡ ክብለካ ከሎ፣ ኣነ ድፈልጦ ኸስኻ ዶ ትፈልጦ ኢልካ ደይተዋጥሮ? ሓራም፣ ሓቅኽን እንዲኽን። ዋይ። ሕራይ እስከ በርሀ፣ እንተኾይነ ኢልካ ኢኻ ኣውቶቡስ ዘይትድይብ? እባ፣ ዋላ ሲስተር ኣይፈለጥካያን? ዋይ፣ ተውሳኺተ፣ ኣነ ደኣ ትኽብለካ። ወይለይ፣ ሲስተር ደኣ እሞ ከመይ ጌራ ክትፈልጦ? ንሕና ዘይፈለጥናዮ ንሳ ከመይ ጌራ ትፈልጦ? ሲስተር ሲ ክትፈልጦ እዩ ዝግባእ ነይሩ። ብኸመይ? እንታይ ብኸመይ ተደልዩሉ እቲ ሲስተር? እዚ ደኣ ፍሉጥ እንድዩ። በሉ፣ ኣነ ስለምንታይ ኣውቶቡስ ዘይስቀል መሲልኩም? ናይ ትሽትሽ ጨና ጸሊኤ። ዋይ! እታ ናይ ትሽትሽ ጨና? እዋ፣ ናይ ትሽትሽ ጨና ጸሊኤ። ኣንታ በረ፣ ናይ ትሽትሽ ምዃኑ ከመይ ጌርካ ፈሊጥካዮ? ጨና ጸሊኤ ጥራይ ደይትብል። ዋ፣ እንታይ ድዩ መሲሉካ መምህር? ክንደይ ኣለዉ ስኹፍ ዘይብሎም ገለ ገለ ሰባት ኣብዚ ገንቢ ዝጨኑ ትሽትሾም ኣብቲ ላዕለዋይ መትሓዚ ናይቲ ኣውቶቡስ ክሕዙ ኢዶም ጢል እዮም ዝብሉ። ብእውነት ሓራም ሓቂ እዩ ዝሰሓቑ። ኣንታ ብፍላይ ነዋሕቲ ተኾይኖም ከም በዓል ግርማይ ዘንጋር። ኣታ ወዲ። ሓራም እዛ ኩላ ጨና ናይ ትሽትሻ ኣብዛ ኣብ ከም ዝቑሕሙኻ። ዋ። ዋደድ ወይ እዚኣስ ሓቅኻ ኢኻ። ሓቅኻ ኢኻ እዚኣስ በርሀ ሓወይ። ግደፍ እንደ ሲስተር፣ ሰቂሐ እኮ እየ። እንታይ ይዛረብ ኣለኺ? ወላሂ እዚ እኳ ሰኣኒ ጽርየት እዩ። ሓቅኺ ኢኺ ዛህራ ሓፍተይ። ንሳ እያ እታ ቀንዲ ጸገም። በቃ ጉድለት ናይ ጽሬት እያ። ወረ ገሊኦምሲ ሲስተር፣ ጽሩይ ትሽትሽ ከም ዝሓዙ ሓጺር ኢዱ ካምቻ ገይሮም መጹ። ገለ ገለ ደቂ ኣንስትዮ እሞ ከኣ ኣለዋ ፈጺሙ መሸፈኒ ዝበሃል ዘይብለን። እንታይ ናብቲ ትሸን ደወትፍ ኣለካ ንስኻ? ተወቲፈ እየ እንዴ? ኣይ ኣውቶቡስ ሙሉእ እንድዩ ግዲ ጨና ትሽትሾም ዓዲ ዘሕድግ። ኣታ ግርማ በልል ወደይ፣ ፈትሒ መዓስ ኮይኑ፣ ድውተፎም ደሎ ደይ ሓጺር እዩ ኣብኡ እንዳበጽሐ። እንታይ እሞ ናብኦ እንድድጎል ኣለውስ? እንታይ መስለኩም? ከምዛ ቀዲማ ዛህራ ዝበለታ እያ። ጉድለት ጽሬት እዩ በቃ። ዋ፣ ሕጂ ዝገለገሊኡ ሰብ እኮኒ፣ ዋ፣ ክዳውንቲ እንዳቀያየረ ከሎሲ፣ ሶሪ፣ ኮስትሙ ዘይቅይር ኣሎና። ከምኡ እዩ ሲስተር። ኣሰን እንዳቀየሩ ከማን ካልሲ እንዳይቅይሩ መሊኦም እዮም። ክንደይ ሰባት ኣለዉ እንዶ ነብሶም ከይተሓጽቡ ክዳኖም ዝቕይሩ? ኣቲ ጓለይ ስምዒ እስኪ፣ ዋ፣ ቆሪሮም ከኣ ኾኑ፣ ዋ፣ ቆሪሮም ኾኑ። ንሳትኩም ከ ብዛዕባ ሰብ ትዋራዘዩ ዘለኹምሲ ትሕጸቡ ዲኹም ከ? ዋ! ዋ፣ ደርግ በተደለኹም ፈትሻና ዶ? ኩሉ እዚ ንብሎ ዘለና መቸም ጉድለት ጽሬት እዩ። ንመዓልቲ ተወሓደስ እግርኻሲ ትሕጸብ ኢኻ። እግርኻ፣ ኣእዳውካ፣ ትሽቱሽካ፣ እቲ ካልእ ዝርህጽ ሰውነትካ ኸኣ ምስኡ ሕጽብ ተብሎ እንታይ ኣለዎ? የስ። ኣቲ ጓላይ ቆሪሮም ኾኑ። ወይ ኣደይ ከኣ እዛ ቆሪር ትሰርሕያ። ወይ። ኣቲ ሓይታ ደሎ ዶ ትርእይ ኣለኺ? ከመይ ውዒልኩም ዳ? ትርሓሰይ። ከመይ ውዒልኪ ንዕተዊ? ተመስገን፣ ደሓን ዶ ውዒልኪ? እታው እንዶ ትርሓስ። ደሓን መምህር ሲስተር የደለ። ኣቲ ክድያ እንዶ፣ ዋይ። ኣቲ ኢለያ እየ ሕራይ። ኣቲ ትርሓስ እንዶ ትኣትዊ? ኖ፣ ኖ፣ ደሓን። ይሄ፣ ኣይ፣ ቆልዓ እንዲ ሓሚመኒ ሲስተረይ። ወደይ ከመይ ገይርዎ? እንድዕሉ ሰዓል ኢሉ እንዲ ጀሚርዎ ረስኒ ክመውት ደልዩ ሲስተረይ። ናብቲ ብለጽ ከይድኻ ናይ ደቂ ኣቑርብ ተረፍ ሽሮቦ ተለዋ ለሚነያሲ። የብለይን ከኣ ኢላትኒ ንሳ ከኣ። ሕጅስ ተጨኒቐ ከኣ ሕስብ ተበልኩስ ወይ ሲስተር ከኣ ህልዋ ክኸውን ኢለ መጺአ እሞ ተለክ ሽሮቦ ራይለይ። ዋ፣ ትርሓስ፣ ናይ ብልብኺ ዲኺ? ናይ ብልበይ ወቲ ሲስተረይ። ዋ፣ ስምዒ እንዶ፣ ሓኪም ዶ ሽሮፖ ኣዚዙሉ እዩ ነዚ ቆልዓ? ናብ ሓኪም ደኣ እሞ ናበይ ከይድና? ሎማዓንቲ ከይከይድ ከኣ ቀዳም ናይ ምሸት ኮይኑ። እንዳ መምህር፣ ሎማዓልቲ መዐደሚኹም ምኽንያት ንገሩና። እስማዒል፣ ዝፈለጥኩሞ ነገር ኣሎ ድዩ? ወላሂ ድያ ንኩላህና ዓጂባትና ኣላ። ደሓን፣ ደሓን፣ ኣይትተሃወኹ እንዶ ክንነግረኩም እኒና። ዋታ ምርታ ኣንጋታ። ኣቐዲምና ክንፈልጦ ዝግባኣና ነገርሲ ሕጂ ከኣ ተመሊስካ ዝህቦ ከብድኩም ትብለና? ላ፣ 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 ላ። ሓቁ እዩ። ንስኹም እኳ ኩሉ ሻዕ በላዕትን ሰተይትን ኢኹም ኣብዚ ገዛ። ኣውራ ኣነ እየ ክፈልጦ ዝግብኣኒ ነይሩ። ጽቡቕ ኣለኺ ዛህራ። ብፍላይ ሰብኣይኪ ገዝኡ እዩ ገይርዎ። ካልኣይ ገዝኡ ኣብዚ እዩ ሰብኣይኪ፣ እንዳ መምህር እዩ ካልኣይ ገዝኡ። ንስካ ከ? ንዓይ ከኣ ባዕልኹም ኣላሚድኩም። ዋ፣ ዋ። ያ ሓቂ ሓይሽ ኣብ እንዳ መምህር ንሕና በላዕቲ ሰተይቲ ኢና። እዚ ገዛ ገዛና እዩ። እዛ ናይ ሎሚ ግን ብዘረባን ብቆጸራን ብዕድመ ኮይና። ቀዳማይ ነገር፣ ሰዓል ማለት እዛ ጉንፋዕሲ ካብ ሓሙሽተ ሽዱሽተ መዓልቲ ትሓልፍ ኣይኮነትን። ማለተይ ብዘይ ዝኾነ መድሃኒት እውን ክትገድፎ ትኽእል እያ። ጥራሕ ንስኽስ ነቲ ገዛ ሙቐት ንኽህልዎ ሃፋ ገለ ጌርኪ ዕጥን ኣብልዮ ኢኺ። ዋ፣ ደሓር ከኣ ኣንቲ ትርሓስ፣ ይትረፍ ንህጻንሲ ዋላ ንዓቢ ሰብ እኮ ኢኻ ሓኪም ዘይኣዘዘሉ መድሃኒት ዘይትህቦ። ሲስተር፣ እቲ ቀደም ክህቦ ከለኹሲ ቀልጢፈ ኣግድፍ ተብሎ ነይራ፣ ሽሮቦ ህብ ተቢለ። እሞ ብዘይርድኣኪ መንገዲ ነዚ ቆልዓ ኣብ ጸገም እቲኽዮ። እውይ፣ እንታይ ጸገሙ? ቀዳማይ፣ ንዕኡ ዘይተኣዘዘ መድሃኒት። ካልኣይ፣ ዓቐኑ ዘይተፈልጠ መድሃኒት ክትህብዮ ከለኺ እኮ፣ ኣብ ኣካላቱ ኣንጻር እዞም መድሃኒታት ከዕብዮ ዝግባእ ተጻዋርነት ይጠፍእ፣ ይለማመዶ። ደሓር ኣብቲ ዘድልዮ ግዜ ክትህብዮ ከለኺ ኸኒ ኣይሰርሕን። እዋይ ኣነ፣ እንድዕለይ ጓለይ፣ እዚ ደኣ ኣበይ ኢለዮ? በሊ ሲስተር፣ የቐንየለይ ኩሉ ምኽሪ። ኖ፣ ኖ፣ ደሓን፣ እዚ ከቢድ ነገር ኣይኮነን። ጥራይ ንስኺ ኣሙቕ ኣብልዮ ነቲ ገዛ። ደሓር ምሸት መጺአ ክርእዮ እየ። ሕራይ? ሕራይ፣ ኣጆኺ፣ ሲስተር። ሸቐልቀል ኣይትበሊ። ገድፎ እዩ። ኣንታ ግርማይ፣ ንሱ እኮ እዩ ዘዛርበና ዘሎ። እምበር ኣውራ ኣውራ እኮ እዞም ገዛ ሞኽሚካዮም ኢኻ። ዝገደፍካሎም የብልካን እቲ ገዛ። ኣንታ እንታይ ዝብል ዘሎ? ስምዑለይ እባ እዚ። ሓራም። ዋ። ዋ፣ ህልም ኢልክዎ ኣንቲ ሲስተር። ኣይ ንዒ ኢላ ምስ ጸውዓትኪ እንድያ፣ ንሳ ድማ ሒዛትኪ ብኡ ገይራ ሽርብ ኢላ። ጠፊእክዎ፣ ዋ፣ ጓል ድኽን ወዲ ከተዋስብኸ። ዋይ፣ ገርመኩም እኳ እዩ ዝገለገሊኡ ሰብሲ ኣጠቓቕማ መድሃኒት ፈጺሙ እዩ ዘይፈልጥ፣ በቃ ጸገም እዩ። ሲስተር፣ መቸም ዋላ ኣብታ ገዛኺ ኮይንኪ ስራሕኺ ትገድፍያ ዲኺ? ወይለይ፣ መድሃኒት ክትልምነኪ ድያ መጺኣ ጸኒሓ? እወ፣ ቆልዓ ተጸሊእዎሲ ሽሮፖ እንተለኪ ክትብል እንድያ መጺኣ። እዚ ደኣ ኩላትና ንገብሮ እንድዩ፣ ኣንቲ ሲስተር። ይትረፍ ሲስተር፣ እታ ክልተ ገዛኣ ኮይንክላሲ፣ ንሕና እውን ሃንደበት ክንሓምም ከለና ኣብ ገዛ ጎረቤትና ኢና መድሃኒት ሃቡና ኢልና ነብስናን ደቅናን ነድሕን። እዋ። ብዘይ ትእዛዝ ናይ ሓኪምስ መድሃኒት ትወስድዎ? ሕማምካ ትፈልጦ ተኾንካ ደኣ እንታይ ትእዛዝ ናይ ሓኪም ኣጸባብየካ? እንታ ህውቱት፣ ሕማምካ ከመይ ጌርካ ባዕልካ ትፈልጦ? ቅርጠት መሲልካ፣ ናይ ቅርጠት ከም ወሲድካ፣ ድሓር ቤንትሽተ ከም ኮይናት። በረ እንታይ ጣጣ ኣለዎ? ተደለየ ባዕሉ ዶክተር ኸውን፣ ተደለየ ባዕሉ ሓንሳ ኢንጂነር ኸውን። ኢንጂነር። ኣቱም ሰባት፣ ማይ ጨሎት እውን እኮ ይምሕር እዩ። ሕጂ እዛ መፅያ ትብልያ ደለኽሲ፣ እንድሕር ወዲ ሓሚምዋ ማይ ጨሎት ትሕፅቦ። ሓቀየን፣ ማይ ጨሎት እውን እኮ ፈውሲ እዩ። ስማዕ እሞ በርሀ ስማዕ፣ ቀዳማይ ነገር ዝኾነ ዓይነት ሕማም ብመርመራ በዓል ሞያ ጥራሕ እዩ ክንፅር ዝኽእል። ሕማምካ ምስ ተፈልጠ ከዓኒ እትወስዶ መድሃኒታት ከዓኒ ሓኪም ጥራሕ እዩ ክእዝዘልካ ዝኽእል። እምበር ተረኽበ ኢልካ ካብ ጎረቤት፣ ካብ ሓደ እንድሕር ደኣ ትወስድ ኮንካ፣ ሓደ እቲ መድሃኒት ክሰርሓልካ ኣይክእልን እዩ። ዋላ ዘድልየካ ይኹን ከዓኒ እኹል ዓቐን መድሃኒት ትወስድ ስለ ዘየለኻ ክትሓዊ ትኽእል ኢኻ። ኣንቲ ሲስተር፣ ኩሉ ዶክተር ዝእዝዘልካ ዶ ትውድኦ ኢኻ? ዘይከውን? ወይለከይ፣ ትውድኦ እምበር እንታይ ደኣ ክትገብሮ? ኣበረ ቆሚጣ፣ ንስኻስ ትጉሕፎ እኳ ትኸውን። ስቕ በል፣ እንታይ ኮይነ እየ ዝጉሕፎ? መዓልቲ ኣለዎ፣ ወይ ኢለ ዘቐምጦ ንኻልእ መዓልቲ። ኣስማዕ፣ ከተቀምጡ ድዩ ተኣዲዱልካ? ዋላ ገዛካ ፋርማሲ እዩ። ጥራሕ ኢልካ? ስማዕ እንዶ መምህር፣ ቁሩብ እንድሕር ሕሽ ኢሉካ ደኣ እሞኒ እንታይ ዘጉስም ከኒን ኣለካ? ተቐምጦ እምበር እንታይ ደኣ ክትገብሮ? በርሀ፣ ሕሽኒ ኢልካ እሞ መድሃኒት ክተቋርጾ የብልካ። ይሕሸካ እዩ ደኣ ደሎ ንኽትሓዊ እምበር ሓዊኻ ማለት እኮ ኣይኮነን። እንድሕር ደኣ ኣብ መንጎ ተቋርጾ ኣለኻ ከዓኒ እቲ መድሃኒት ነቲ ነብስኻ ስለ ዝለማመዶ ኣብ ቀጻሊ ክትሓዊ ትኽእልን ኢኻ። የስ፣ ንሳ እያ። ደሓር ናብ ክትሓውየሉ ዘይትኽእል ደረጃ ትበጽሕ ማለት እኮ እዩ። ዶ? ከምኡ ከለዎ ድዩ መምህር? ኣለዎም ፈራቃን ከማይ ኣይህልዎን። መድሃኒትሲ ብግቡእ ደኣ ንጠቀም በርሀ ሓወይ። ደሓር ከኣ ጠንቂ ናይዚ ኩሉ ሕማማት መበገሲኡ ርስሓት እንድዩ። ሕጂ ከምዚ ክትብሎ ዝጸናሕካ ንስኻ ኣብ ኣውቶቡስ ሓጺን ተደጊፍና ንመጽእ፣ እስካላ ክንድይብ ከለና እስካላ ንድይበሉ ሓጺን ተደጊፍና ንድይብ። የእዳውና ሕጂ እትው ምስ በልና ንገዛ ካልእ ካልእ ነገራት ከይተናኸፍና ከለና ብማይን ሳሙናን ክንሕጸብ ክንክእል ኣለና። መግቢ ቅድሚ ምምጋብናን ድሕሪ ምምጋብናን እውን ብሳሙና እኮ ኢና ክንሕጸብ ዘለና። ኣባና ግን ከምዚ ብፍላይ ከምዚ ኣብ መርዓታት ገለ ነስተብህሎ ኣብዚ ሕብረተሰብና ቅድም ብማይ ጥራይ ትሕጸብ፣ ቅድሚ ምብላዕኻ ማለት እየ። ምስ በላዕኻ ሽዑ ብሳሙና ሕጽቡኻ። ከምኡ ግን ኣይኮነን ክኸውን ዘለዎ። ቅድምን ድሕርን ምምጋብና ኣእዳውና ብሳሙና ማይን ክንሕጸብ ክንክእል ኣለና። ሽንቲ ቤት ምስ ተጠቀምና ኣእዳውና ብሳሙና ክንሕጸብ ክንክእል ኣለና። ሕጂ እቲ ምሕጻብ ኣእዳው ዝመስልዎ ነገር እውን የለን። ወይ ጉድ። ዝቐለለ መድሃኒትና እዩ። ብኸመይ እምበኣር ኢኺ ሸውዓተ ሻዕ ኣእዳወይ ትሓጽብኒ? ኧረ ገና፣ ገና ክውስኸኪ እየ እውን። በላ ሲስተረይ፣ ዘረባ ጥራሕ ኮይንክን። ሕጂስ እባ ምሳሕ ቀርብ? እወ፣ ዘረባ ጥራይ ዶ ኮይነ ሓቅኻ? ኣቲ ጓለይ፣ ዘረባ ጥራይ ንራድዮ ሓሊፍክያ። እዚ ኩሉ ሰብ ዓዲምክሲ ቋሕመም ክተብልና ብጥሜት እኮ ተቖንጢና ቀርብልና። እንታይ ክንገብር ኢልኩምና? ብሞያ እንዲና ወፂና ኢኻ። ወደይ፣ ሓቅኻ፣ ሓቅኻ። ሚኩየ፣ ሚካል፣ ንዒ ኢዶም ሕጽብዮም መዓር ጓለይ። ኣይንሕጸብን ኢና ሲስተር። ምኽንያት መዐደሚና ከይፈለጥና ኣይንበልዕ ኣይንሕጸብ። ንምንታይ ኢኹም ዓዲምኩምና ዘለኹም? ዋ፣ ኣታ በርሀ እንታይ ደኣ ኾንካ? ቅድም እሞ ንብላዕ። ላ፣ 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 ላ። ሓቁ እዩ። እስማዒል፣ እንታይ ኢኹም ኮንኩም? ኣነ ከማን ከማይ እየ ዝብል። ኣንታ እዞም እንዳ መምህር ዝነግሩና ኣይመስሉን እዮም። ስቕ ኢልኩም እንዶ ግዳ ብልዑና። ኣንታ ሃንጎሊማ ኣይንበልዕን ኢና። ጓለይ ሲስተር፣ ስለምንታይ ኢና ሎሚ ምሳሕ ተዓዲምና? ንገርና። ይሄ እሞ መምህረይ። ኣቲ ጓለይ፣ እንታይ ዋጋ ዕዳጋ ደሊኽኒ ኢኺ ኣይትነግሩና? ዋ፣ ናይ ሚካኤል ዲኹም ጸዊዕኩሞም? ናይ መድሃኔኣለም ድዩ? ናይ በዓለ እዝግሄር ድዩ? ናይ ምንታይ ክንብላ ኢና? ወይ ከዓ ናይ ጓልኩም ሃብና ድበሉና ክመጹ እዮም። ሓዲኡ በልና። እስከ ሕራይ እንታይ ኢልኩም ትግምቱ? ባ፣ ኣንታ መምህር፣ እንታይ ኢልና ኢና እሞ ክንግምት ንሕና ተወሳኺትና? ተቖርቡ ከይንብለኩም፣ ኩሉ ኣቀራርባኹም ምልክት ናይ ምቑራብ የብልኩምን። ዋ። ሓቀ፣ እምበር ዕድመ ደኣ እንታይ ዶ ገዲፍኩምሉ ኢኹም? ክላ፣ ላ ዞመ። እስማዒል ግን? እንድዒ ወላሂ። መዓልቲ መርዓኩም ገለ ዘይከውን? ኣይኮነን። ኣንታ እስማዒል ወደይ፣ ካልኣይ ሻዕ ዲኻ ክተመርዕዎም ደሊኻ? ኣነ እኳ እንታይ እየ ዝብል፣ ወይ ሲስተር ወይ ናይ መምህር መዓልቲ ልደቶም እዩ ዝኸውን እየ ዝብል። ዋ፣ ኣንታ ግርማይ እንታይ ደኣ ኾንካ? ሕጂ ቆልዑት ኮይና ንሕናስ በርዝደይና ክነብዕል? እሞ ሲስተረይ፣ ንንገሮም ዶ? እዋ፣ ካብ ዋጠሩና ደኣ ንንገሮም። በሉ፣ ሎማዓንቲ ልክዕ እዚኣ ዕለት እዚኣ፣ ዓርክና እስማዒል ካብ ስደት ጠቕሊሉ ንዓዱ ዝኣተወሉ መዓልቲ ስለ ዝኾነ፣ ሳርፕራይዝ ንገብረኩም ኢልና ኢና እዚ ዕድመ እዚ ጌርና። ዓጃይብ ወላሂ። ወላሂ ዘይሓሰብናዮን ዘይተጸበናዮን ጸኒሕና። ክብረት ይሃበና። የቐንየና፣ የቐንየና እዚኦም ኣሕዋተይ። ዓጃይብ ወላሂ። እንታይ ክንብል በስ፣ ኩልኩም ሰብ ኢማና ዝኾንኩም የዕርኽተይ፣ እብዚ ደረጃ እዚ ዘለክወን ክበጽሕ፣ እብ ሞራል ወእብ ንዋት ዝተሓባቢርኩምኒ፣ ካብዚኣ ልበይ ዝፈትወኩም ወዝኣፍቅረኩም፣ እብ ስመይ ወእብ ስም ስኮር ዝኾነት ዛህራ ሰበይተይ ብጣዕሚ እየ ዝኣመስግነኩም። ሰይዞም ደቀይ፣ ሰይዞም ደቀይ፣ ሰይዞም ደቀይ፣ ኣየ ፍቕሪ፣ ኣየ ሕውነት፣ ኣየ ዕርክነት። ንሕና ተወሊድና ዓቢና ከምዛ ናትኩም ፍቕርን ዕርክነትን ርኢና ኣይንፈልጥን። ጅኻ እዞም ደቀይ፣ ፈጣሪ ዕድመን ጥዕናን ይሃብኩም። ኣሜን። ፍቕርኹም ከኣ ኣየጓድለልኩም። ኣሜን። እሳትኩም ከኣ ኣጽኒዕኩም ሓዝዋ እዞም ደቀይ። ኣሜን። እማም በይተይ ደተረየ፣ ከምቲ ደልክኖ በላ የእዳውና ብልሊ ብሳምና ወላ በረኪና ሓውሳሉ። ኣሕጽባና እሞ ኣብልዓና፣ ጮማና ዝግንና ኣብልዓና።